ከም ትፈርስ ነጊርዎም። ብድሕሪኡ ከዓኒ እቲ ምልክት ምምጻእትካስ እንታይ ኢሎም ክሓትዎ ከለዉ፣ ጎይታና የሱስ ክርስቶስ ሓደ ብሓደ ከም ዝነገሮም ኣብኡ ርኢና ነርና ማለት እዩ። ምዕናው የሩሳሌም ከይተረፈ ኣብኡ ጽቡቕ ገይሩ ኣብሪህሎም ነይሩ ማለት እዩ። So ኣብኡ ግን ክዛረብ ከሎ ገለ ኣብታ ሓንቲ ምዕራፍሲ ነናሓድሕዱ ፓራዶክስ ዝመስል፣ ዝጋራጮ ዝመስል ሓሳባት ንርኢ ማለት እዩ። ቀረባ ከም ዝኾነ ይነግሮም። ኣብ ሴም ታይም ከዓ ገና ምጽኣት ገና እዩ ይብሎም። መሊሹ ከዓ ኣብ ኣፍ ደገ ከም ዘሎ ይነግሮም። ስለዚ ኣይናይ እቲ ኣፍ ደገ ዘሎ፣ ኣይናይ ከዓ እቲ ገና ዝተባህለ ሽዑ። ሕጂ ግን ብመሰረት እቲ ምልክታት እንታይ ከም ዝኾንና፣ ኣብ ኣፍ ደገ ከም ዘለና ክንርኢ ፈቲና ነርና ማለት እዩ። ኣምላኽ ይመስገን። ኣብኡ ዝረኣናዮ እንታይ እዩ? እዚ ናይ መጀመርያ ቅልውላው እዩ፣ መወዳእታ ግና ገና እዩ ኢሉ። ስለዚ እቲ ገለገለ ምልክታት ቅልውላው እዩ ነይሩ ማለት እዩ። እቲ ገለገለ ምልክታት ግን ኣሲድ ዝኾነ ኣብቲ መወዳእታ ክፍጸም ዘለዎ ዓብዪ ዝኾነ ምልክት ከዓ ሂቦም ኣሎ ማለት እዩ። ኣምላኽ ይመስገን። ንሱ ከዓ እዚ ወንጌል መንግስቲ ኣምላኽ ናብ ኩሎም ህዝብታት ይስበኽ፣ ሽዑ ድማ መወዳእታ ይኸውን ኢሉ ከዓ እቲ ቀንዲ ምልክት ከዓ ሂቡ ኣሎ ማለት እዩ። ንዑ ርኢናዮ ነርና። ምናልባት ካብ ማንም ግዜ ንላዕሊ ሕጂ እዚ ወንጌል ብምልኣት ብስፍሓት ቦርደር ወይ ከላይ ናይ ፖለቲካ ኣረኣእያ ወይ ናይ ሃይማኖት ኣረኣእያ ከይዓገቶ ኣብ ኩሉ ቦታ ወንጌል ክስበኽ ጀሚሩ ኣሎ። ምኽንያቱ ሳላ ናይ ሳትላይት ዝርግሐ ድሮ ኣብ ምድሪ ኣዕራብ ከይተረፈ፣ ኣብተን ንወንጌል ዕጽዋት ዝበሃላ ከይተረፈ እንታይ ኮይኑ ኣሎ ማለት እዩ? ብምልኣት ወንጌል ክንገር ጀሚሩ ኣሎ። ኢኮ ንዓይ ጥራይ ዝስምዓኒ ዘሎ ዋላስ ኢኮ ኣሎ እዩ? ኢኮ ኣሎ ድዩ? ኣጃስት ክትገብሮ ትኽእልኩም? ያ። ስለዚ ካብኡ ቀጺልና ክንርኢና ማለት እዩ። ኣብቲ ዕብራውያን ምዕራፍ 1 እንታይ ኢሉና ኣሎ? እቲ ቃል ከድና ክነንብቦ ጽቡቕ እዩ። ዕብራውያን ምዕራፍ 1 ክዛረብ ከሎ፣ ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ምስ ተዛረቦም ኢሉ ኣሎ። ዓና ኸዓ መወዳእታ ዘመን ዘርክበና ኸዓ ከም ተዛረበና። ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ፣ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ይብል። ክብሪ ንኣምላኽ ይኹን። ስለዚ ኣብዚ ሓደ ነገር እዩ ዝነግረና ዘሎ። ኣብዘን ዳሕሮት መዓልትታት ንኣና በቲ ወራስ ኩሉ ዝኾነ ወዱ የሱስ ክርስቶስ፣ ንዓለም ካብ ኣቦ ዝፈጠረ ወዱ የሱስ ክርስቶስ ገይሩ ዝተዛረበና ይብለና ኣሎ። ስለዚ ኣብቲ ናይ መወዳእታ ዘመን ዘለና ሰባት ኢና። ኣብቲ ናይ መወዳእታ ዘመን፣ ምኽንያቱ ኣብቲ ግብረ ሃዋርያት ምዕራፍ 2 እንድሕር ደኣ ንዝክሮ ኮይንና፣ እቲ ናይ መዓልቲ 50 ስብከቱ ጴጥሮስ ክሰብኽ ከሎ፣ ኣብቲ መወዳእታ ዘመን እቲ ብነቢ ዮኤል ዝተነግረ ነገር እዩ ዝፍጸም ዘሎ። እዚኦም ሰባት እዚኣቶም ከም ዝመስለኩም ዘሎ ስኹራት ኣይኮኑን፣ እንታይ ደኣ ትንቢት እዩ ዝፍጸም ዘሎ። ዮኤል ኣቐዲሙ ኣብቲ ናይ መወዳእታ ዘመን ዝኸውን ነገር ኢሉ ተዛሪብዎ ዝነበረ ንዕኡ ኣምጺኡ፣ ድሮ እቲ ናይ መወዳእታ ዘመን እንታይ ከም ዝገበረ፣ ከም ዝጀመረ ኣብኡ ርኢና ነርና ማለት እዩ። ቀጽል ኣቢሉ እውን እቲ ዘመን ምሕዳስ ክሳብ ዝኸውን ሰማይ ንየሱስ ክርስቶስ ክትቅበሎ ከም ዘለዋ ሓደ ናይ ምሕዳስ ዘመን ወይ ከላይ ናይ ምልኣት ዘመን፣ ናይ ምጽናዕ ዘመን እንዳተባህለ ዝፍለጥ ናይ ቤተ ክርስቲያን ዕድመ ወይ ከላይ ናይ ኣህዛብ እዋን ከም ዘሎ ኣብኡ ርኢና ነርና ማለት እዩ። ኣምላኽ ይመስገን። ስለዚ እንታይ ኢና ንብል ዘለና? ኣብቶን ዳሕሮት መዓልታት ዘለና ሰባት ኢና። ኣብኡ እግረ መንገድና ሓደ ነገር ሃይላይት ጌርናሉ ነርና። ንሱ ኸዓ እንታይ እዩ? ዋላ እኳ ኣብ ናይ መወዳእታ ዓመት ወይ ከላይ ናይ መወዳእታ እዋን፣ ዘመናት፣ ሰዓታት ኣለና ኢልና እንተሓሰብና፣ ግን ዝኾነ ይኹን ሰብ ማለት እዩ፣ ዝኾነ ይኹን ሰብ ክንድዚአን ዓመት እየን ተሪፈን ዘለዋ ክብለኩም ኣይትፍቀድሉ ማለት እዩ። ክንድዚአን ሰዓታት እየን፣ ክንድዚአን መዓልትታት እየን፣ ክንድዚአን ድብል ነገር ኣብ መጽሓፍ ቅዱስ እንታይ ኣይገብሮን እዩ፣ ምሉእ ብምሉእ ኣይድግፎን እዩ። ናብ ዘይተደለየ ኮንፊውዥን ክወስደና እንተዘይኮይኑ መጽሓፍ ቅዱሳዊ ክኸውን ኣይክእልን እዩ። ጎይታና የሱስ ክርስቶስ እታ ሰዓት፣ እታ እዋን፣ እታ ጎይታና የሱስ ክርስቶስ ዝመጸላ ግዜ ኣይትፈልጥዋን ኢኹም እንድሕር ደኣ ኢልና፣ ኣይትፈልጥዋን ኢኹም ኢን ሰንስ ንፈልጦ ኢና። ምልክታቱ ነጊርና ኣሎ። መንፈስና ንቑሕ እዩ፣ ዝጻበ መንፈስ ኣሎና። ግናኸ ኤግዛክትሊ ሎሚ ምሸት እዩ ክመጽእ። ምናልባት ፐርሰናል ኢስካቶሎጂ፣ እቲ ውልቃዊ ኢስካቶሎጂ ዝበሃል ኣሎ፣ ዩኒቨርሳል ኢስካቶሎጂ ዝበሃል ኣሎ። እቲ ውልቃዊ ኢስካቶሎጂ ማለት እቲ ናይ ርእስና ምእካብ ናብ ኣምላኽ ክነግረና ይኽእል እዩ ጎይታ ማለት እዩ። ድሕር ደኣ ክእክበካ ደልዩ ብዙሓት ናይ ኣምላኽ ሰባት፣ ብዙሓት ቅዱሳን ማለት እዩ፣ ከዕርፈካ እየ ኢልዎም። ስድራ ቤቶም ተፋንዮም ኣብ ዓራቶም ዓሪፎም ዝደቀሱ ንፈልጥ ኢና። ዋላ ብቐረባ እውን፣ ክብሪ ንኣምላኽ ይኹን። እግዚኣብሔር ናይ ዕረፍቲ ኣምላኽ ስለ ዝኾነ ሞት ጸላኢና ኣይኮነን። ሞት ማለት ንቅዱሳን ዕረፍቲ ስለ ዝኾነ። ስለዚ ኣብኡ እውን ትንክፍ ኣቢልና ነርና። እቶም ብዝተፈላለየ መንገዲ ፕረዲክት ዝገብሮ ነቲ ናይ ጎይታና የሱስ ክርስቶስ ምጽኣት ሲ ኣብዚ ዓመት እዩ፣ ኣብዚ እዋን እዚ፣ ኣብዚ ዕለት እዚ ኢሎም ፕረዲክት ዝገበሩ ኩላቶም ፌል ከም ዝገበሩ፣ ዋላ ሓደ ካባታቶም ሳክሲድ ከም ዘይገበረ ርኢና ነርና። ክዕወቱ እውን ኣይኽእሉን እዮም። ዋላ ኣጋጣሚ ፊት ተትገብር እውን ፈሊጦሞ ዘይኮኑሲ እቲ ፕረዲክት ዝገበርዎ ጥራይ ከም ኣጋጣሚ ፊት ስለ ዝገበረ እዩ ክኸውን ዝኽእል ማለት እዩ። ስለዚ ክኸውን ግን ኣይከኣለን። ኣብቲ ወንጌል ዮሃንስ ምዕራፍ 14 ጎይታና የሱስ ክርስቶስ እዘን ናይ መወዳእታ ለቦ ወይ ከላ ናይ መወዳእታ ዘረብኡ ዝነበረ ነታ ቤተ ክርስቲያን ኣብኡ ሓደ ነገር ኢልዎም ኣሎ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ ተዘይህሉስ ምበልኩኹም ነይረ። ከይደ ስፍራ ከዳልወልኩም እኸይድ ኣለኹ። ስፍራ ምስ ኣዳለኹልኩም ኣብቲ ኣነ ዘለኹ ንስኻትኩም ከኣ ኣብኡ ምእንቲ ክህሉ ተመሊሰ ክመጽእ እየ እሞ እንታይ ክገብረኩም እየ? ክወስደኩም እየ ኢሉ ኣብኡ ክዛረብ እንከሎ ንርኢ። ስለዚ ጎይታና የሱስ ክርስቶስ ብዙሕ ግዜ ብምስላ ይዛረብ ነይሩ እንድዩ። ምስላ እንዳገበረ፣ መግለጽታት እንዳገበረ፣ መረዳእታታት እንዳገበረ ይምህር ነይሩ። ክብሪ ንኣምላኽ ይኹን። ከምኡ ብምግባሩ እቶም ብስጋ ዝሓስቡ ሰባት ንጎይታና የሱስ ክርስቶስ ሓደ ካብቶም ነዚ ናይ ዘመናዊ ትምህርቲ ዓብዪ ኣስተዋጽኦ ዝገበረ ንፉዕ መምህር ኢሎም ከም መምህር ኣብኡ ጠቒሶምዎ ኣሎ። ማለት ኣብቲ ናይ ፔዳጎጂ ወይ ኣብ ገለ እንድሕር ደኣ ተማሂርኩም ኮንኩም፣ ጎይታና የሱስ ክርስቶስ ሓደ ካብቲ ብዙሕ ስልቲ ኣመሃህራ ዘተኣታተወ ንፉዕ መምህር ኢሎም እትዮሞ ኣለዉ። ክብሪ ንኣምላኽ፣ እንቋዕ ንፉዕ መምህር ተባህለ። ግን ኪኖ መምህር እዩ። ንሱ ጎይታ እዩ። ንሱ ንጉስ እዩ። ንሱ ሰማይን ምድርን ዝፈጠረ ኣምላኽ እዩ። ምኽንያቱ ወዱ ኢልዎ ኣሎ ኣብቲ ዕብራውያን ምዕራፍ 1። እንደገና ከዓ ብኡ ገይሩ ዓለም ዝፈጠረ ኢሉ። ዓለም ክፈጥር ከሎ ከዓ ከም መጠቀምያ ተጠቒሙሉ ጥራይ ዘይኮነስ ኩሉ ብኡን ንዕኡን ድማ እዩ ተፈጥረ ኢልና ኣሎ ቆሎሴ ከዓ። ክብሪ ንኣምላኽ ይኹን። ንኽብሩ ነገራት ዝፈጠረ ጎይታ እዩ ንሱ። ንሱ ኣምላኽ እዩ። ኣሜን። ስለዚ ኣብዚ ስፍራ ከዳልወልኩም እኸይድ ኣሎ። ምስ ኣዳለኹልኩም ሲ ናብቲ ኣነ ዘዳለኾ ቦታ ክወስደኩም ክመጽእ እየ ኢሉ። ስለዚ ክኸይድ እየ ይብል ነይሩ። ክኸይድ እየ ይብል ነይሩ። እንደገና ከዓ ተመሊሰ ከዓ ክመጽእ እየ። ስለዚ ፊግረቲቭ ወይ ከላይ ስእላዊ ዝኾነ ኣገላልጻ ዘይኮነ እዚ እንታይ ኢና ንርኢ ዘለና ማለት እዩ? ቃል ብቃሉ ዝፍጸም ነገር እምበር መንፈሳዊ ኣገላልጻ ኣይኮነን። ስለዚ ጎይታና የሱስ ክርስቶስ ድሕሪ ርኢናዮ ኣብቲ ግብረ ሃዋርያት ምዕራፍ 1 ቁጽሪ 11 ናብ ሰማይ ክዓርግ ከሎ መላእኽቲ እግዚኣብሔር እንታይ እዮም? እቶም ደቀ መዛሙርቲ ናይ ጎይታና የሱስ ክርስቶስ ምናልባሽ ክምለስ ድዮም ዝጽበይዎ ነይሮም? ኣይቀበጽዎን ድዮም? For whatever reason እንታይ ገብሩ ነይሮም? ኣዒንቶም ናብ ሰማይ ይጥምታ ነይረን። ኣብ ቅድሚ ኣዒንቶም እንታይ ተቐቢሎም እዩ? ደበና ተቐቢሎን ኣይኮነን ድዩ? ካብ ቅድሚ ኣዒንቶም ከዓ እንታይ ተቐበሎም እዩ ዝብለና? ደበና ተቐበሎ እዩ ዝብለና። ክብሪ ንኣምላኽ። ብደበና እዩ ተወሲዱ። እቲ ደበና እቲ ናይ መንፈስ ቅዱስ ደበና እዩ። ክብሪ ንኣምላኽ ይኹን። ኣብ ብዙሕ እዋን ናይ እግዚኣብሔር ህልውና፣ ናይ እግዚኣብሔር ፕሬዘንስ ክመጽእ ከሎ ደበና እግዚኣብሔር ርእየ ኣለኹ፣ ኣምላኽ ይመስገን። ናይ እግዚኣብሔር ደበና ኣብ ዘለዎ ደው ዝብል ሰብ የለን። ኩሉ ባይታ እዩ ዝሕዝ። ናይ እግዚኣብሔር ነገር እዩ ሽዑ፣ ናይ እግዚኣብሔር ስራሕ እዩ ዝጅምር። ስለዚ ንጎይታና የሱስ ክርስቶስ እንታይ ገብሮ ከሎ ኢና ርኢና ኣለና? ክወስዶ እንከሎ ርኢና። ሽዑ እቲ መልኣኽ እንታይ ኢልዎም? ከምቲ ናብ ሰማይ ክዓርግ ከሎ ዝርኤኹሞ ከምኡ ገይሩ እንታይ ክገብር እዩ? ክመጽእ እዩ። ስለዚ ክኸይድ እየ ኢልዎም። ብርግጽ ከዓ እንታይ ኮይኑ? ብደመና ተላዒሉ ከይዱ። እንደገና ከዓ እንታይ ኢልና ኣሎ? እንደገና ከዓ እንታይ ኢልና ኣሎ? ክመጽእ እየ ከዓ ኢልና ኣሎ። ክመጽእ ከሎ ከዓ ብደበና ክንለዓል ኢና ኢልና ኣሎ። ኣምላኽ ይመስገን። ኣሜን። ቅድም እቶም ብጎይታ ዝደቀሱ ክትንስኦም፣ ንሕና ከዓ ምሳታቶም ሓቢርና እንታይ ክንከውን ኢና? ብደበና ክንለዓል ኢና። ኣመጻጽኡን ኣከያይድኡን ልክዕ ሓደ ዓይነት እዩ ማለት እዩ። It's the same። ልክዕ ንጹር ብዝኾነ መንገዲ እዩ ክመጽእ። የሱስ ክርስቶስ ክመጽእ እዩ። ክመጽእ ኣብ ኣፍ ደገ ኣሎ። ክብሪ ንኣምላኽ ይኹን። ኣብቲ ግብረ ሃዋርያት 3:19 ከምዚ ዝብል ቃል፣ እምበኣርስኸ ኢሉ፣ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም። ኣሜን። እንታይ ክመጸልኩም? ዘመን ዕረፍቲ ክመጸልኩም። እዚኦም ሰባት እዚኣቶም ንመን እዩ ዝንገር ዘሎ እዚ? ነቶም ኣይሁድ እዩ፣ ነቶም ደቂ እስራኤል እዩ ዝነግሮም ዘሎ ማለት እዩ። ጴጥሮስ እዩ ዝሰብኽ ዘሎ። ካብ ገጽ እግዚኣብሔር ዘመን ዕረፍቲ ክመጸልኩም ክብሎም ከሎ ኣቐዲሙ ዝተዋህቦም ተስፋታት ኣምላኽ ነይሩ እዩ፣ ናይ ዕረፍቲ ተስፋታት። በኣብርሃም ኣቢሉ ዝተዋህቦም ዘይጠሓስ፣ ዘይሰዓር፣ እንደገና ኸዓ ቅድመ ኩነታዊ፣ ኩነታዊ ዘይኮነ ኪዳን በኣብርሃም ዝተኣትወሎም ነይሩ እዩ። ርኢና ድሓር ማለት እዩ። ስለዚ እዚ ዘመን እዚ መታን ክመጸልኩም፣ ክርስቶስ የሱስ ነዚ ዘመን እዚ ሒዙሎም መጽዩ፣ ናብ ዕረፍቲ ክእትዎም መጽዩ። ምኽንያቱ ንህዝቢ ኣምላኽ ዕረፍቲ ሰንበት እንታይ ኮይናትሎም ኣላ? ተዳልያትሎም ኣላ ኢሉና ኣሎ ናይ እግዚኣብሔር ቃል። ምኽንያቱ ሰንበት ሓንቲ ካብተን ኣብነት ናይ ዕረፍቲ እያ ነይራ። ባይ ዘ ወይ ክልተ ሰናብቲ እዩ ነይሮም ደቂ እስራኤል። ኣብ ነፍሲ ወከፍ ሻውዓይቲ መዓልቲ እንታይ ዝገብሩላ እያ? ዝዓርፉላ መዓልቲ እያ። ምኽንያቱ እግዚኣብሔር በሻውዓይ መዓልቱ ከም ዝዓረፈ ንዓቶም ከዓ ዕረፍቲ መዲቡሎም። እቲ ዕረፍቲ እቲ ክርስቶስ እዩ። ምኽንያቱ ጎይታና የሱስ ክርስቶስ እንታይ ኢልዎም ኣሎ? ወዲ ሰብሲ ጎይታ ሰንበት እዩ ኢልዎም ኣሎ። ናይ ብሓቂ ዕረፍቲ ክርስቶስ የሱስ እዩ ዘምጽኦ ማለት እዩ። እታ ካልኣይቲ ዕረፍቲ ኤቭሪ 7 ይርስ፣ ኣብ መበል ሻውዓይቲ ዓመት ከዓኒ ንኹሉ ግራቶም፣ ንኹሉ ዘራእቶም፣ ንዋቶም፣ ስራሖም እንታይ ዝገብርሉ ዘዕርፍሉ ዓመት እዩ። እስኻ ናይ ዕረፍቲ ዓመት ሰንበት ይበሃል ንሱ እውን። ስለዚ እግዚኣብሔር ናይ ዕረፍቲ ነገር ሂብዎም ነይሩ እዩ። ስለዚ ካብ ገጽ እግዚኣብሔር እቲ ሪል ዝኾነ መንፈሳዊ ዕረፍቲ ክመጸሎም ግን ሕጂ እግዚኣብሔር እንታይ ይብሎም ኣሎ? ምእንቲ ክመጸልኩም ሲ ነቲ ንቐደም ንዓኻትኩም እተሓርየ ከኣ ምእንቲ ክሰደልኩም ሲ ተነስሑን ተመለሱን። ስለዚ ናብቲ ዕረፍቲ ትኣትወሉ መንገዲ፣ ናብቲ ዕረፍቲ ናይ እግዚኣብሔር ዕረፍቲ ትኣትወሉ መንገዲ ኸኣ መንገዲ ንስሓ ከም ዝኾነ ርኢና ኣለና። ተድልየኒ ዘላ እዚኣ እያ። ክሳብ እቲ ኣምላኽ ካብ ጥንቲ ቅዱሳን ነቢያቱ እተዛረቦ ምቕናዕ። ኣሜን። ብቅዱሳን ነቢያቱ ኣቐዲሙ ብዛዕባ ዘመን እዚ፣ ብዛዕባ ዘመን ናይ ቤተ ክርስቲያን እንታይ ገይሩ እዩ? እግዚኣብሔር ብዙሕ እዋን ብብዙሕ መንገዲ ተዛሪቡ እዩ። ኣብቲ ጴጥሮስ ክዛረበና ከሎ እንታይ ኢሉ ኣሎ? እቶም ስሌኻትኩም እተነበዩ ነቢያትሲ ብዛዕባ ዘመን እዚ፣ ብዛዕባ እዋን እዚ መርመሩን ደለዩን ኢሉ። ሰርች ይገብሩ ነይሮም። ክንበዩ ከለውሲ ብዛዕባ እዚ ንሕና ዘለናዮ ዘመን ክእውጅዎ ከለዉ፣ ክነግርዎ ከለዉ፣ መንፈስ ቅዱስ ተደሪኾም ንኸመይ እዋን፣ ንኸመይ ዝበለ ዘመን እዩ ዘመልክት ዘሎ ኢሎም እንታይ ይገብሩ ነይሮም እዮም? ይመራምርዎ ነይሮም፣ ይርእይዎ ነይሮም። ኣንፎርቹኔትሊ ግን ሕማቕ ኣጋጣሚ ኮይኑ ንዓኣቶም ዝተመደበ ዘመን ኣይነበረን። ኣብ ግዜኦም ዝፍጸም ዘመን ኣይነበረን። እቲ መሲሕ ወይ ከላይ ክርስቶስ የሱስ መጺኡ ምስ ተሰቕለ፣ ብድሕሪኡ እትነብሮ ናይ ሓርነት ናብራ፣ ናይ ሓርነት፣ ናይ ነጻነት ናብራ ምዃኑ ምስ ኣስተውዓሉ፣ በቲ ኣባታቶም ዝነበረ መንፈስ ደለዩን መርመሩ ኢሉ። ንኣኻትኩም እምበር ንርእሶም ከም ዘየገልገሉ ፈሊጦም ከኣ ካብ ርሑቕ ተሳሊሞማ ነቲ ተስፋ ከም ዝሓለፉ፣ እንዳበሃግዋ ማለት እንዳደለይዎ ነዚ ዘመን እዚ ኣቤት ከም ዝበለ ዘመን እንዳበሉ እንታይ ኮይኖም ማለት እዩ ሓሊፎም። ዳዊት ርእሱ ከብል ከሎሲ፣ ኣምላኽ በደሉ ዘይጽብጽበሉ፣ ኣብ ቅድሚ እግዚኣብሔር ሓጢኣት ዘይቁጸረሉ፣ ኣብ መንፈሱ ከዓ ልግቢ ዘይብሉ ሰብ ብፁዕ እዩ እንዳበለ ይዛረብ ማለት እዩ። ዘመን ብፅዕና፣ ዘመን ሓጎስ፣ ዘመን ዕረፍቲ ከም ዘሎ፣ ንህዝቢ ኣምላኽ ዕረፍቲ ሰንበት ተዳልያትሎም ከም ዘላ እንታይ እንዳገበሩ እናሓሰቡ እናረኣዩ ከይዶም ማለት እዩ። ምኽንያቱ ኣብ ቅድሚኦም ዝነበረ ዘመን ፍሉይ ዝኾነ ዘመን ኣለልዮም። ስለዚ ኣብዚ ይብለና ኣሎ፣ ኣምላኽ ካብ ጥንቲ ብኣፍ ቅዱሳን ነቢያቱ እተዛረቦ ዘመን ምቕናዕ ኩሉ፣ ዘመን ምቕናዕ ይበሃል፣ ዘመን ዘለናዮ ማለት እዩ። ዘመን ምቕናዕ ይበሃል። እግዚኣብሔር እንታይ ዝገብረሉ ማለት እዩ? ነገራት ኩሉ ዘቕንዓሉ፣ ነገራት ኩሉ ናብ ምእዛዝ፣ ናብ ምግዛእ ዘምጽኣሉ። ጎይታና የሱስ ክርስቶስ ምንጻሕ ሓጢኣትና ምስ ገበረ፣ ምስ ወደአ ማለት እዩ። ንሱ ኣብ የማን ግርማ ተቐመጠ ኢሉና ኣሎ። ንዕኡ ኸዓ ሓይልታትን ስልጣናትን መላእኽትን ግዝኣታትን ኩሎም እንታይ ይገብርዎ ኣለዉ? ይግዝእዎ ኣለዉ ይብለና። እንደገና ወሲኹ ምንጻሕ ሓጢኣትና ምስ ገበረ ንኹሉ ኣብ ትሕቲ እግሩ መታን ክገዝእ ከም ዝገበረ፣ ንኹሉ መርገጺ እግሩ መታን ክገብርሲ ኣብ የማን ግርማ ተቐመጠ ኢልና ኣሎ። ኣምላኽ መስገን። ስለዚ ብኣና ብቤተ ክርስቲያን ኣቢሉ ሕጂ እንታይ ዝገብረሉ እዩ? ንግዝኣቱ ዘርእየሉ ምቕናዕ፣ ነገራት ኩሉ ናብ ምቕናዕ ዘምጽኣሉ፣ ናብ ምሕዳስ ዘምጽኣሉ፣ ናብ ሪስቶሬሽን ዘምጽኣሉ እዩ ማለት እዩ። ስለዚ እቲ ብኣፍ ቅዱሳን ነቢያት ዝተዛረቦ ዘመን ምቕናዕ ኩሉ ሰማይ ንየሱስ ክትቅበሎ ይግባእ እዩ። ስለዚ ክሳብ ሽዑ ኮንሱሜሽን ወይ ከላይ ምልኣት ናይ ዘመን ምቕናዕ ግን ኣሎ። ኣምላኽ ይመስገን። ኣሜን። ምልኣት ኣሎ። ሽዑ ጎይታና የሱስ ክርስቶስ ክመጽእ ከሎ ንቤተ ክርስቲያን ምልኣት ክኾነላ እዩ። ጎይታና የሱስ ክርስቶስ ክገሃድ ከሎ ከዓ በቲ ካልኣይ ምጽኣቱ ከዓ ንእስራኤል እንታይ ክኾነላ እዩ? ዘመን ምቕናዕ ወይ ከላይ ምልኣት ክኾነላ እዩ። ክብሪ ንኣምላኽ ይኹን። ስለዚ ስጋብ ሽዑ ግን ሰማይ ንክርስቶስ ክትቅበሎ ይግባእ እዩ። ሪቴይን ክትገብሮ፣ ክትሕዞ፣ እንታይ ክትገብሮ? ሆልድ ክትገብሮ ይብለና ማለት እዩ። ስለዚ ጎይታና የሱስ ክርስቶስ ኣብ ሰማያት ኣብ የማን ግርማ ተታሒዙ ዘሎ ወይ ከላይ ኣብኡ ተቐሚጡ ዘሎ ክሳብ ምልኣት ዘመን ምቕናዕ ክሳብ ዝኸውን እዩ። እቲ ኣምላኽ ብቅዱሳን ነቢያት ተዛረቦ ዘመን ክሳብ ዝፍጸም፣ ምልኣት ክሳብ ዝረክብ፣ እቲ ናይ ቤተ ክርስቲያን ዘመን እንታይ ክሳብ ዝረክብ? ምልኣት ክሳብ ዝረክብ እዩ። ክብሪ ንኣምላኽ ይኹን። ስለዚ ስጋብ ሽዑ እዩ እምበር እንታይ ክገብር እዩ? እቲ ክመጽእ ዘሎ ክመጽእ እዩ። መጽሓፍ ቅዱስ ነጊርና ኣሎ። እግዚኣብሄር እንታይ ይገብሮን እዩ? ንተስፍኡ ኣየደንጉዮን እዩ። ደንጉዩ ተመሰለና እኳ ኩሉ ሰብ ምእንቲ ክንሳሕ ናብ ፍልጠት ወዲ ኣምላክ መታን ክመጽእ ክድሕን መታን እዩ ዝድንጉ እምበር እግዚኣብሄር ንተስፍኡ ኣየደንጉዮን እዩ። He is not slack with his promises. ኣሜን። ስለዚ እንታይ ኮይኑ ኢልና ኣለና ቀዲምና? ናብ ሰማይ ደበና ተቐቢላቶ ኢልና። ድሕርዚ ንሕና ኢሉ እቲ ናይ ጎይታና የሱስ ክርስቶስ ምጽኣት ክፍጸም ከሎ፣ ምልኣት ኮንሱሜሽን ክረክብ ከሎ ኸዓ፣ ድሕርዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንለዓል ኢና። ከምኡውን ንሓዋሩ ምስ ጎይታ ክንነብር ኢና። ኣሜን። ንሓዋሩ። ኣሜን። ሃሌሉያ። ኣብኡ ብኽያት የለን፣ ኣብኡ ሓዘን የለን፣ ኣብኡ ስቓይ የለን፣ እህህታ የለን። ክብሪ ንኣምላኽ ይኹን። ግን የለን እንዳበልና ጥራይ ንዕሽዑ ነማዕዱ ዘይኮንናስ ኣብዚ እውን ክብሪ ንኣምላኽ ይኹን። ናይ ጎይታና የሱስ ክርስቶስ ግዝኣት፣ ናይ ጎይታና የሱስ ክርስቶስ ምልኪ፣ ናይ ቃሉ ብርሃን ኣብ ህይወትና እናገዘአ ክኸይድ ከሎ፣ ኣብ ህይወትና እናተጋህደ ክኸይድ ከሎ፣ ክብሪ ንኣምላኽ ይኹን። እንታይ ንኸውን ኢና? ኣብዚ እውን መንግስቲ ኣምላኽ ሲ መንፈስ ቅዱስ ጽድቅን ሰላምን ሓጎስን እያ እምበር ብልዕን መስተን ኣይኮነትን ኢልና ኣሎ። ጣዕሚ ናይታ መንግስቲ እቲኣ ኣብዚ ምድሪ እንታይ ንገብሮ ኢና? ነስተማቕሮ ኢና። ጣዕሚ ናይታ ምድሪ እቲኣ ኣብዚ ምድሪ እዚ ንቋደሶ ኢና። ክብሪ ንኣምላኽ ይኹን። ስለዚ እቲ ክዓርግ ከሎ ካብ ዓይንቲ ሃዋርያት ደበና እተቐበሎ ጎይታ ንዓና እውን ከምቲ ተቓል ብደበና ክወስደና እዩ ይብለና ኣሎ። ንሓዋሩ እውን እንታይ ክንገብር ኢና? ምስኡ ክንነብር ኢና። ኣሜን። ሃሌሉያ። ክብሪ ንኣምላኽ ይኹን። ስለዚ እቲ ቅልውላው ከምቲ ቀዳይ ንብሎ ነበርና እንታይ እንዳኾነ እዩ ዝኸይድ ዘሎ? እንዳተጋሃደ፣ እቲ ኢንተርቫል እናወሰኸ፣ እቲ ኢንተንሲቲ፣ እቲ ጻዕቂ እናወሰኸ፣ እቲ ኣብ መንጎ ዘሎ ግዜ እውን እናሓጸረ ንሪኦ ኣለና ማለት እዩ። ብዝተፈላለየ መንገዲ ኣብቲ ናይ መወዳእታ ዘመን ከም ዘሎና። ስለዚ ኣብቲ ራእይ ዮሃንስ 22:20 ነዚ ነገር እዚ ዝምስክር፣ እወ ቀልጢፈ እመጽእ ኣለኹ ይብል ኣሎ። ኣሜን። ጎይታ የሱስ ንዓ። ኣሜን። ክብሪ ንኣምላኽ ይኹን። እታ ማራናታ ትብል ቃል እዚኣ እያ። ማራናታ፣ እግዚኣብሄር ብወዱ ብየሱስ ክርስቶስ ነቲ ድኸውን ዲስኮርስ፣ ነቲ ድኸውን ነገር ክገልጸሉ ከሎ ኣብቲ ራእይ ዮሃንስ መወዳእቱ፣ ኣብቲ መወዳእታ እዩ እዚ ነገር እዚ ዝምስክር፣ እወ እንታይ ይገብር ኣለኹ? ቀልጢፈ እመጽእ ኣለኹ። ኣሜን። የሱስ ክርስቶስ ቀልጢፉ ይመጽእ ኣሎ። ርእስና ከነዳሉ ይግባኣና እዩ ማለት እዩ። መርዓቱ ኢና፣ ውሉዱ ኢና። ኣሜን። ግናኸ እግዚኣብሔር ይመስገን፣ መርዓዊ ንመርዓቱ ክወስድ ከሎሲ፣ እታ መርዓት እታ ላስት፣ እቶም ተመርዓኹም ትፈልጦ ኢኹም። እታ ላስት ሁመት ማለት እዩ። እታ መርዓዊ መጺኡ ካብታ ገዛ ዝወስደላ ሁመት፣ እታ ፒክ ናይ ሓጎስ እዋን እያ። እታ ጥርዚ ማለት እዩ። ኣምላኽ ይመስገን። ኣሜን። እታ ናፍቖት፣ እታ ህንጥዩነት ዘላታ ማለት እዩ። እታ ናፍቖት ዘላታ፣ ክብሪ ንኣምላኽ ይኹን። ስለዚ ንሕና ከዓኒ ከም ናይ ክርስቶስ የሱስ፣ ሃዋርያ ጳውሎስ ከምኡ ኢሉ ኣሎ፣ ብፍቕሪ ኣምላኽ ኣፍቅረኩም እየ እሞ፣ ብናይ ኣምላኽ ዓይኒ ክርእየና ከሎስ ከም ንጽህቲ ድንግል ንክርስቶስ የሱስ እንታይ ገይረኩም እየ? የሕጽየኩም እየ ኢልና ኣሎ። ናይ ክርስቶስ የሱስ እንታይ ኢና? ከም ንጽህቲ ድንግል ኮይና ንክርስቶስ የሱስ ተሓጸና ሰባት ኢና። ስለዚ ኣምላኽ ይመስገን፣ እታ ናይ መወዳእታ ናይ ምውሳድ ወይ ከላይ እቲ መርዓዊ ዝመጸላ ግዜ ኸኣ እታ ትኾና፣ እታ ትጽብቓ ትበሃል፣ እታ መርዓት እንታይ ኮይና ትጽበዮ? ተዳልያ፣ ተሸላሊማ፣ ተጸባቢቓ ትጽበዮ። ክብሪ ንኣምላኽ ይኹን። ስለዚ ኣምላኽ ይመስገን፣ ጽባቐና ክርስቶስ እዩ፣ ጽባቐና መንፈስ ቅዱስ እዩ። ስለዚ ኣምላኽ ይመስገን፣ ብናይ ክርስቶስ የሱስ ቃል ዝተመላእና፣ ብናይ መንፈስ ቅዱስ ሓይሊ ብራይት ዝገበርና፣ ሻይን ዝገበርና ሰባት ኮይና ንክርስቶስ የሱስ ክንቅበሎ ኣምላኽ ይደሊ ኣሎ ማለት እዩ። እወ መጽእ ኣለኹ ኢሉ ኣሎ። ቀልጢፈ መጽእ ኣለኹ እኳ ደኣ። ንሕና ኸኣ ኣሜን ማራናታ ዝብል ስፒሪት መንፈስ ክህልወና ይግባእ እዩ። ኣብቲ ቀዳማይ ቆሮንቶስ ምዕራፍ 7:27 ጳውሎስ ክዛረብ ከሎ ክርስቶስ ቀረባ ከም ዝኾነ ነጊርና ኣሎ። እቶም ሃዋርያት፣ እቶም ናይ ጎይታ ልቢ፣ ትርግታ ልቢ ብቐረባ እናተኸታተሉ፣ ካብኡ ከዓ እናተቐበሉ ብመንፈስ ቅዱስ ጽሑፍልና ዝነበሩ ሃዋርያት ከዓኒ፣ ኣሕዋቴ፣ እዚ ግና እነግረኩም ኣለኹ፣ እቲ ዘመን ሓጺር እዩ። ኣሜን። እቲ ዘመን እንታይ እዩ? ሓጺር እዩ። ነዊሕ ከም ዘሎና ክንሓስብ ኣይንግባኣናን እዩ። ግዜ ኣለና ኢልና ንዛነየሉ እዋን ኣይኮነን። ገና ኢና ዘለና ኢልና ንድቅሰሉ ግዜ ኣይኮነን። ምኽንያቱ ንሕና ደቂ ብርሃን ደቂ መዓልትን ስለ ዝኾና ግብሪ ኣቦና ክንገብር ይግባኣና እዩ። ስለዚ እቲ ዘመን ሓጺር እዩ። እቶም ኣንስቲ ዘለዎም ድሕርዚ ከም ዘይብሎም ይኹኑ። እቶም ዝበኽዩ ከም ዘይበኽዩ፣ እቶም ዝሕጎሱ ከም ዘይሕጎሱ፣ እቶም ዝዕድጉን ከም ዘየጥርዩ ይኹኑ። ንብረት እዛ ዓለም እዚኣ ሓላፊ እሞ፣ እቶም በዛ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ። ኣብዚ ምናልባት ፓሲቭ ከይገብረኩም፣ ሓደ ሓደ ግዜ እንታይ ይኸውን እዩ ሰብ የሱስ ክርስቶስ ክመጽእ እዩ። ሓለፈ ግዜ ከምኡ ኢለኩም ነይረ። ሓደ ሰብ ስነ ሓንቲ ክትመሃር ነይራ፣ MBA ተጽንዕ ነይራ ሲ፣ ስእልኪ ግዜ ከይተጥፍእ የሱስ ክርስቶስ ኣብዚ 2-3 ዓመት ምምጽኡ ኣይተርፎን ኢልዋ ማለት እዩ። ጎይታ ተዛሪብኒ ኢልዋ። ንርእሱ ኸኒ ኦንላይን ይመሃር ነይሩ ማለት እዩ። ሰብ ርእሱ ኸዓ ይመሃር ነይሩ፣ ርእሱ ኸዓ ኣፕዴት ይገብር። ኢማጂን፣ ሰብ ኢዚሊ ደሲቭ ዝኸውን። ፕሊስ ኣሕዋተይ፣ ቀዳማይ ኣምላኽ ተዛሪብና ኢልና ክንወስዶ፣ ኣምላኽ ናይ ብሓቂ ኣብ ልብና ሲ ከም ሓደ ውዱእ ዝኾነ ነገር ክንወስዶ ንኽእል ኣምላኽ ፐርሰናሊ ክዛረበና ከሎ እዩ። ኣሜን። እንደገና ኸዓ ኢንላይን ምስ ቃሉ ኸዓ ብዘይጋጮ ብዘይጣረስ መንገዲ ክገብረና ከሎ፣ ክዛረበና ከሎ፣ ከምኣ እንድሕር ደኣ ኮይና ውድእቲ ናይ እግዚኣብሔር ነገር እያ፣ ንዓ ምድላው እያ፣ ካልእ ኣማራፂ የብልካን ማለት እዩ። ስለዚ ከምኡ ኢሉ ድሕሪኡ ተጨኒቓ ማለት እታ ሰብ ምስ ነገረትኒ፣ እዚ ፈጺሙ ናይ እግዚኣብሔር ሓሳብ ኣይኮነን፣ ናይ እግዚኣብሔር ድምፂ ኣይኮነን ኢለ ማለት ድሮ 5-6 ዓመት ኮይኑ ኣሎ ማለት እዩ። ስለዚ እንታይ ክብል ደልየ፣ ፓሲቭ ክንከውን ኣይኮነን ዝነገረና ዘሎ ጽሑፍ። እንታይ ዝብለና ዘሎ? እዚ ይነግር ኣለኹ፣ ዘመን ሓጺር ኢሉ። እቶም ኣንስቲ ዘለዎም ድሕርዚ ከም ዘይብሎም ይኹኑ። ኣንስቲ ዘላቶስ መጽሓፍ ቅዱስ ይፍታሕ ኣይኮነን ዝብለና ዘሎ። ግን ኣድህቦኻ ሰበይቲ ዘላቶን ሰበይቲ ከመይ ገይሩ የሐጉሳ እንዲ ሓስብ። ስለዚ ኣብኡ ጥራይ ኣይትተሓፀር፣ ዝግለጽ ዝመጽእ ጎይታ ኣሎ። ክብሪ ንኣምላኽ ይኹን። ኣሜን። ስለዚ ነዚ ጎይታ እዚ ዝጸባበ ልቢ ይሃልኻ። ክርስቶስ ክገሃድ እዩ እሞ ከም ንጽህቲ ድንግል ከም ጥሪቲ መርዓት ጌርካ ንርእስኻ እንታይ ግበር ኣዳሉ እዩ ዝብል ዘሎ። ድሕሪኡ እቶም ዝበኽዩ፣ ተን ካልኦት ብፕሬዘንት ተንስ እየን ዘለዋ፣ ኩለን ፕሬዘንት ኮንቲኒየስ እየን ዘለዋ። እቶም ዝበኽዩ እቲ ተንስ ከነስተውዕል፣ እቶም ዝሕጎሱ፣ እቶም ዝዕድጉ። ስለዚ ዓዲጎም ዝነበሩ ይኩን ድብል ዘሎ ወይ ከዓ ኣይትዓድጉ ይኮነን ዝብል ዘሎ። ግን ትዕድግ ኣለኻ፣ ዓድግ፣ ምዕዳግካ ቀጽል፣ ግናኻ ሓደ ነገር ግበር እዩ ዝብል ዘሎ። ኣምላኽ መስገን። ልብኻ ኣብኡ ዘይኮነስ ኣብቲ ክመጽእ ዘለዎ ጎይታ ይኹን። ከመይ ንብረት እዛ ዓለም እዚኣ እንታይ ስለ ዝኾነ ሓላፊ እሞ፣ እቶም በዛ ዓለም እዚኣ ዝጥቀሙ ከም ዘይተጠቕሙ ይኹኑ። ስለዚ ኣምላኽ መስገን ልብና ከነዕርፈሉ ንኽእል ሓደ ጎይታ ኣለና። ኣብ ነገራት ልብና ኣይነዕርፍን ኢና። ኣብ ትሕዝቶና፣ ኣብ ሃብትና፣ ኣብ ፍልጠትና፣ ኣብ ምንጪ ኣታዊታትና እንታይ ንገብር ኢና? ልብና ኣይነዕርፍን ኢና። ኩሉ ክንሕጎሰሉ ኢሉ ብልግሲ ዝህበና ኣምላኽ ኣብ ሰማይ ከም ዘሎ ንፈልጥ ኢና። ክብሪ ንኣምላኽ ይኹን። ክህበና ከሎ ኸዓ ንዕላማ እዩ ዝህበና። ክህበና ከሎ ኸዓ ንዕላማ እዩ ዝህበና። ስለዚ እንድሕር ደኣ ናይ ብሓቂ በዚ መነጽር እዚ ርኢናዮ፣ እቲ ዝህበና እውን ከመይ ኣብ ባይታ ነውዕሎት ክንገብር ንኽእል ኢና፣ ክንፈልጥ ንኽእል፣ ክንርዳእ ንኽእል ኢና ማለት እዩ። ክብሪ ንኣምላኽ ይኹን። ስለዚ ብምዝካር ከንቅሓኩም ቅኑዕ ኮይኑ ይረኣየኒ ኣሎ ብለና ኣሎ ጴጥሮስ ከ። ኣሜን። እንታይ ክገብረኩም? ብምዝካር ከንቅሓኩም ቅኑዕ ኮይኑ ይረኣየኒ ኣሎ። ብፍላይ ኣብዚ ቁርብ ደቃይቅ ክወስድ እደሊ፣ መሰረታዊ ነገር ስለ ዝኾነ ማለት እዩ። ካብ 13 ጀሚረ ስጋብ 21፣ ስጋብ መወዳእታ እሞ ከንብቦ እየ። እቲ ካልኣይ ጴጥሮስ ከም ዝብል ቃል ኣሎ። ከምቲ ጎይታና የሱስ ክርስቶስ ዝገለጸለይ ከኣ፣ እቲ ምቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ፣ ኣብዚ ድንኳን እዚ ክሳዕ ዘለኹ ብምዝካር ከንቅሓኩም ቅኑዕ ኮይኑ ይረኣየኒ ኣሎ። ስለዚ ሓደ ነገር እዩ ሓሲቡ፣ ናይቱ ፐርሰናል ዝኾነ ኤስካቶሎጂ ነጊረኩም እየ ዓንተወይ። ናትና ውልቃዊ ዝኾነ ጎይታ ክእክበና ከሎ ክንፈልጥ ንኽእል ኢና። ጴጥሮስ ይብል ኣሎ፣ ምቕንጣጥ ድንኳነይ ከም ዝቐረበ ፈሊጠ፣ ሕጂ ኣብ ስጋ ዝኸለኹ፣ ኣብዚ ድንኳን ዝኸለኹ ከንቅሓኩም፣ ብስጋ ከለኹ። ምኽንያቱ ሓንሳብ ምስ ከደ፣ ከምዚ ዘመንና ዘምፅኦ ዘሎ፣ ምስ ምዉታት ንሓድር ኢና፣ ምስቶም ዝሞቱ ቅዱሳን ንሓድር ኢና፣ ገለገለ ዝብል ስሑት ዝኾነ፣ ውዱቕ ዝኾነ ምህሮ ኣይኣምንን ጴጥሮስ። መዓስ ይደንቅሓና? ከሎ፣ ምሳና ከሎ። ኣሜን። ምስ ሞተ ኣይኮነን፣ ብመንፈስ ኣይኮነን ዝመፀና። ንሰብ ገደብ ኣለዎ። ሓንሳብ ሞት፣ ብድሕሪኡ ከዓ ፍርዲ። እቲ ሃብታምሲ ነብርሃም ምሽ ኢልዎ፣ ገደብ ኣሎና፣ ንሕና ከይድና ናብኡ ናብቶም ህያዋን ኣይንዛረብን ኢና፣ ኣብኡ ሕግን ነቢያትን ኣለውዎም ኢሉ። ኣምላኽ ይመስገን። ስለዚ እግዚኣብሔር ብቓሉ ተዛሪብካ እንድሕር ደይሰማዕኻ፣ ምናልባት ናይ ሙት መንፈስ መፂኡስ ከምዚ ኢልካ እንድሕር ደኣ ተባሂሉ፣ ንስሕተትካን ንጥፍኣትካን እንተዘይኮይኑ ከልምዓካ ኣይኮነን። ክብሪ ንኣምላኽ ይኹን። ብዓብዩ ቃሉ ኣሎና፣ እንደገና ኸዓ ህያው መንፈሱ ኣሎና። ስለዚ ዘንቅሓና ክሳብ መዓስ እዩ? ጴጥሮስ ኣብዚ ብስጋ ክሳብ ዘሎ፣ ምሳና ክሳብ ዘሎ እዩ ነይሩ ማለት እዩ። ሕጂ ኸዓ በቲ ብመንፈስ ኣምላኽ ተደሪኹ ዝፀሓፎ ፅሑፋት ንነቓቕሕ ኣለና ማለት እዩ። ድሕሪኡ ግናኸ ድሕሪ ስንብታይ ከዓ እዚ ኩሉ ግዜ ከም እትዝክርዎ ኢለ እምዕድ ኣለኹ። ነቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከለና፣ ነቲ ናይ ግርምኡ ብዓይንና ዝረአናዮ ምስክር ኮይንና እምበር፣ ተጠባብዎ ጽውጽዋያት ኣይሰዓብናን። ካብቲ ጉንን ግርማ ክብሪ ብኡ ዝሰመርኩ ፍቁር ወደይ እዚ እዩ ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ኣብቲ ቅዱስ ከረን ምስኡ ከለና ኸዓ ንሕና ባዕላትና ነዚ ድምፂ እዚ ካብ ሰማይ ክመጽእ ከሎ ሰሚዕናዮ ኢና ይብል። ኣምላኽ ይመስገን። ስለዚ ኣብቲ 16 ናይቲ ናይ ጎይታና የሱስ ክርስቶስ ሓይልን ምጽኣትን ክንነግረኩም ከለና፣ የሱስ ክርስቶስ ብሓይሊ ክመጽእ እዩ፣ የሱስ ክርስቶስ ብግርማ ክመጽእ እዩ እንዳበለ ቀዲሙ ክዛረብ ጸኒሑ፣ ድሕሪኡ እውን ተዛሪብሉ ኣሎ ማለት እዩ። ኣብቲ ቀዳማይ ጴጥሮስ ተዛሪቡ ኣሎ። ኣብቲ ጸኒሑ እውን ኣብቲ ምዕራፍ 3 ክዛረበሉ እዩ። ግን ነዚ ክንዛረበኩም ከለና ሲ ሰባት እተጣበቦ ጽውጽዋይ ወይ ከላይ ናይ ሰባት ተረት ተረት ኣይኮናን ነጊርናኩም። ከመይ ዝረኣናዮ ዝጠዓምናዮ ፈርስት ሃንድ ኮይንና ከም ቀዳማይ ኣካል ኮይንና ዝረኸብናዮ ምስክር ኣሎና እዩ ዝብል ዘሎ። ክብሪ ንኣምላኽ ይኹን። ናይ ካልእ ምስክር ኣይኮነን። ዳስዋዮም ጎይታና የሱስ ክርስቶስ 12 ሃዋርያት ገንሸል ተባሂሎም ዝፍለጡ ኣለዎ። ኣሜን። ሃዋርያ እቲ ገንሸል፣ እቲ ገንሸል ባዕሉ እንታይ ዝገበሮም? ኮሚሽን ዝገበሮም፣ ባዕሉ ዝለኣኾም፣ ባዕሉ ዝተገልጸሎም፣ ሞቱን ትንሳኤን ክነግሩ መታን ፈርስት ሃንድ ናይ ቀዳማይ ኣካል ምስክር ኢሎም ዝቆምሉ ማለት እዮም። ኣምላኽ መስገን። ሓደ ካብኦም ጴጥሮስ እዩ። ንሱ ጥራይ ከይኮነ ኸዓ ካብቶም ሰለስተ ኣዕኑድ ስለ ዝነበረ ኸዓ ኣብቲ ከረን ምልዋጥ ንጎይታና የሱስ ክርስቶስ ታኸውን ከሎ ሪእዎ እዩ። ክልወጥ ካብቲ ግኑን ግርማ፣ ካብቲ ግኑን ግርማ፣ ግኑን ግርማ ሪኦም እዮም። ኣብኡ ድምፂ ሰሚዖም እዮም። እግዚኣብሔር ኣቦ ክምስክረሉ ከሎ ሪኦም እዮም ማለት እዩ። ኣምላኽ መስገን። ድግ ዝበለ ርትዒ ኣለዎም። ስለዚ ካብ ርትዒ ዝመፀ፣ ካብ ናይ መንፈስ ኣምላኽ ምርሒት ድርኺት ዝመፀ ቃል እምበር ሰባት እተጣብቦ ወይ ከላይ ጽውጽዋያት ኣይኮናን እንጽሕፈልኩም ዘሎና ይብለና። ኣብቲ ቅዱስ ከረን ከለና እንታይ ገይሮም እዮም? ካብ እግዚኣብሔር ኣቦ ክብርን ግርማን ክቕበል ከሎ ሪኦም እዮም። ምናልባት ክሳብ ሰዓት እዚ ሓደ ሓደ ግዜ ከምኦም ተራ ሰብ መስሎም፣ ሓደ ሓደ ግዜ ሕይል ዝበለ ነቢ መስሎም ብብዙሕ መንገዲ ማለት እዩ። ኣብ ዝተወሰነ ግዜ እውን ንሱ ክርስቶስ ወዲ ያው ኣምላኽ ምዃኑ ብመንፈስ ቅዱስ ተገሊጹሎም ኣሎ። ግና እግዚኣብሔር ይመስገን እናረኣይዎ ግን ኣብ ቅድሚ ዓይኖም እንታይ ክኸውን ጀሚሩ? ክልወጥ ጀሚሩ። ካብ እግዚኣብሔር ክብርን ግርማን ክቕበል ጀሚሩ። ግናኸ ካብኡ ዝሓለፈ ኣሎና ይብል ኣሎ ጴጥሮስ። ኣሜን ኣሜን ዶ ክሰምዕ? ካብኡ ሕልፍ ዝበለ ነገር ኣሎ። ንእግዚኣብሔር ንወዲ የሱስ ክርስቶስ ክዛረቦ ካብ ምስማዕ ዝዓቢ ነገር የለን። ኣይኮነን ድዩ? ጎይታና የሱስ ክርስቶስ እንዳረኣኻዮ ትራንስፊገር ክገብር፣ ክልወጥ፣ ሓጻቢ ኢሉ ዮሃንስ ምግላጹ ስለ ዝጨነቆ፣ ሓጻቢ ሓጺቡ ከጻዕድዎ ክሳብ ዘይክእል ከዓ ክሳብ ክንድኡ ክዳኑ ከም ዝጻዕደወ፣ ከም ብርሃን ክደጉሖም ከም ዝጀመረ ተዛሪቡ ኣሎ ማለት እዩ። ግናኸ ኢሉ ሽዑ ኣዝዩ ዝጸንዐ ቃል ትንቢት ከዓ ኣሎና፣ ምድሪ ክሳዕ ዝወግሕ፣ ኮኸብ ጽባሕ እውን ኣብ ልብኹም ክሳዕ ዝወፅእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተስተባሃልኩምሉ ሰናይ ትገብሩ ኣለኹም። ኣሜን። ኣዝዩ ዝጸንዐ ቃል ትንቢት ኣሎና፣ ናይ እግዚኣብሔር ቃል። ኣሜን። ኩሉ ትንቢት እንታይ ዝኾነሉ? ዝፍተሸሉ። ኩሉ ትንቢት ዝምርመረሉ። ኩሉ ዝበሃል፣ ዝስበኽ፣ ዝንገር ዘበለ ኩሉ በየን እዩ ዝምርመር ማለት እዩ? በዚ ኣዝዩ ዝጸንዐ ቃል ትንቢት እዩ። እንድሕር ደኣ ኣብኡ ነስተውዕል ኮይና፣ እንድሕር ደኣ ኣብኡ ነተኩር ኮይና ማለት እዩ። ምድሪ ክሳብ ዝወግሕ፣ ኮኾብ ጽባሕ እውን ኣብ ልብኹም ክሳብ ዝበርህ፣ ከም ኣብ ስፍራ ጸልማት ዘብርህ መብራህቲ ጌርኩም እንተስተብሃልኩም፣ ክሎዝሊ፣ ጥብቕ ኢልኩም፣ ልግብ ኢልኩም እንድሕር ደኣ ነቲ ቃል መራሚርኩሞ ሲ ዝብለና ዘሎ ኣምላኽ ይመስገን። ናይቲ ቃል ብርሃን ክትረኽቡ ኢኹም። ወጋሕታ መዓስ እዩ ክትፈልጥዎ ኢኹም። ናይ ክርስቶስ የሱስ ብርሃን፣ ናይ ክርስቶስ የሱስ ስእሊ ኣብ ልብኹም ክደምቕ እዩ። ኣሜን። ክርስቶስ ኣብ ልብና ይድመቕ። ኮኾብ ጽባሕ ዝኾነ የሱስ ክርስቶስ፣ ህያው ወዲ ኣምላኽ። ኣሜን። ሃሌሉያ። ክርስቶስ ኣባና ብርቱዕ ይኹን። እዚ እንተገበርኩም እንታይ ትገብሩ ኣለኹም? ሰናይ ትገብሩ ኣለኹም። ብዙሕ ግዜ ጎይታና የሱስ ክርስቶስ እንታይ ግብሩ ንግበር እንዳበሉ መጽዎ ነይሮም። የሱስ ክርስቶስ ኢልዎም፣ እቲ ክትገብርዎ ትኽእሉ ሰናይ ነገር ሓደ እዩ፣ ንሱ ኸኣ በቲ ኣቦ ዝለኣኾ ክትኣምኑ ኢሉ። ስለዚ ሰናይ ትገብሩ ኣለኹም። ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ ዝፍለጡ ትንቢት ቅዱሳት ሰባት ብመንፈስ ቅዱስ ተደሪኾም ብኣምላኽ እተዛረቦ እዩ እምበር ከቶ ፍቓድ ሰብ ዝመጸ ኣይኮነን። ስለዚ ብፍቓድ ሰብ ዘይመጸ ናይ እግዚኣብሔር እስትንፋስ ዝመጸ ናይ እግዚኣብሔር ምኽሪ፣ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ሓሳብ ከም ዝኾነ ኣብኡ ንርኢ ማለት እዩ። እግዚኣብሔር ይመስገን። እንታይ ኢልና ነርና? እቶም ትንቢታት ከኣኒ ከምዚ ላንድማርክስ ናብ ሓደ ቦታ ክንበጽሕ ሲ፣ ንኣብነት ካብዚ ተበጊሰ ሞምባሳ እንድሕር ደኣ ክኸይድ ኮይነ እቲ ጉግል ማፕ እንታይ ይገብረኒ? ላንድማርክስ ይህበኒ ማለት እዩ። ክንድዚ ሜትሮ ከምዚ ክትረክብ ኢኻ፣ ክንድዚ ሜትሮ እንዳበለ እዩ ዝወስደና ኣይኮነን። ልክዕ ከምኡ ከዓ ነቲ ቃል እንድሕር ደኣ ነስተብህለሉ ኮይንና፣ ናብቲ ወጋሕታ ገጽና ኣበይናይ ምዕራፍ በጺሕና ኣሎና፣ ኣበይናይ እዋን ኣሎና፣ ኣበይናይ ግዜ ኣሎና፣ እቲ ምቃል እዋናት ከይተረፈ እንታይ እንዳኾነ እናበርሃልናን እናተገልጸልናን እዩ ዝኸይድ። ስለዚ ምስ ቃሉ ዕርቂ ይሃልወና። ኣሜን። ስለዚ ኣብቲ ካልኣይ ተሰሎንቄ ምዕራፍ 2 ቁጽሪ 1፣ ግናኸ ኣቱም ኣሕዋትና ብዛዕባ ምጽኣት ጎይታና የሱስ ክርስቶስን ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ ብመንፈስ ወይስ ብቓል ወይስ ከምቲ ካባና ዝመጸትኩም ደብዳቤ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትብሉን ንልምነኩም ኣሎና። እዚ ኣብዚ ንጹር እዩ ዝገብሮ ዘሎ ማለት እዩ። ኣቐዲሙ ደብዳቤ ሰዲድሎም፣ ኣብታ ቀዳመይቲ ደብዳቤ ምስ ሰደደሎም፣ ገሊኣቶም ኮንፊዥን ነይርዎም እዩ። ነታ ኮንፊዥን ሶልቭ ክገብር ምስ ሰደደሎም፣ ገሊኣቶም ከዓ የሱስ ክርስቶስ ክመጽእ ቀረባ እዩ ዘሎ ኢለ ከዓ ስርሖም ገዲፎም፣ ገሊኦም ቤት ቤት ምዛር ጀሚሮም፣ ብዙሕ ነገራት ክኸውን ጀሚሩ። ንዑ እውን ክእርሞም መሊሹ ክገብር ከሎ ንርኢ ማለት እዩ፣ ክጽሕፍ ከሎ። ስለዚ ካብቲ ትኹል ዝኾነ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ብመንፈስ ኢልዎ ኣሎ፣ ብቓል ወይስ በታ ካባና ዝተላእኸት ደብዳቤ ብዝኾነ ይኹን መንገዲ ከይትውሰዱ። ፎካስና ዝኾነ ይኹን ነገር ክወስዶ የብሉን። እዚ መንፈስ ኢልዎ ዘሎ እንታይ እዩ? ምናልባት ብመንፈስ ተደሪኸ ኢሎም ዘምፅኡልካ እሞ ከዓ ኢንላይን ደይኮነ ምስቲ ሓሳብ ማለት እዩ። ብዝኾነ ይኹን ነገር እንታይ ይኹን ፎካስኩም ኣይወሰድ እዩ። ተገሊፅልና ኢና፣ ካብ መንፈስ ኣምላኽ ተቐቢልናዮ ዝብልዎ ግናኸ እንታይ ዘይኮነ፣ ካብቲ ናይ እግዚኣብሔር ነገር ዳይቨርት ዝገብሮም፣ ካብቲ ናይ እግዚኣብሔር፣ ንእግዚኣብሔር ካብ ምፅባይ ዝወስዶም ነገር ወይ ብቓል ሰባት ብቓል ዝዛረብዎም ማለት እዩ። ወይ እውን በታ ካባና ዝተላእኸ፣ ነታ ካባና ዝተላእኸል ደብዳቤና እውን ሚስኢንተርፕሬት ኣይትግበር፣ ብጌጋ ኣይትረድእዋ ክብል ከሎ ንርኢ ማለት። ስለዚ እቲ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ፣ the whole context፣ ኮንቴክስት ክንብል ከለና ኩሉ ግዜ ኮንቴክስት ክንርኢ ከለና እንታይ እዩ? ሓደ ናይቲ ምዕራፍ ኮንቴክስት ክንርኢ ኣለና። ጥቕሲ በይና እንድሕር ደኣ ቆንጭልካ ወሲድካያ ኩሉ ስሕተታት ብኸምኡ እዩ ዝጅምር ማለት እዩ። ሓንቲ ጥቕሲ ወሲዶም ኢንተርፕሬት ይገብሩዋ ከም ድልየቶም፣ ናብ ዝደለይዎ ሓሳብ ይወስድዋ፣ ድሕሪኡ ዶግማ ኮይና ናብ ዝተፈላለየ ስሕተት ትወስድ። ስለዚ ምዕራፍ ኮንቴክስት እዩ ንባዕሉ። ካብ ምዕራፍ ሓሊፍካ መጽሓፍ እንታይ እዩ ዝዛረብ ዘሎ? ንመን እዩ ተጻሒፉ? ከመይ እዋን ተጻሒፉ? ብኸመይ መንገዲ ተጻሒፉ? ካብኡ ሓሊፉ ብደረጃ ኪዳን ማለት ብደረጃ ዲስፐንሴሽን እቲ መቅል ማለት እዩ። ካብኡ ሓሊፉ ከዓ ብደረጃ እቲ ዘሆል ዓውዲ፣ እቲ መጽሓፍ ቅዱስ ብዓብዩ፣ እቲ ዓውዲ ናይ መጽሓፍ ቅዱስ እንታይ እዩ? ሓሳቡ ናይ መጽሓፍ ቅዱስ ኩሉ ግዜ the centrality of the Bible is Christ himself። ስለዚ ክርስቶስ ባዕሉ ስለ ዝኾነ ንክርስቶስ የሱስ ብዘዕቢ፣ ንክርስቶስ የሱስ ልዕል ልዕል ብዘብል መንገዲ ዘሎ ዋላስ ኣይኮነ እንዳልና በዚ ኢና እቲ ኮንቴክስት ንሪኦ ማለት እዩ። ስለዚ ብኸምዚ ኢና ንሪኦ። ስለዚ ኩሉ ግዜ ዘለና እንታይ ክንከውን ከለና ክንጻበ እዩ ዘድልየና ማለት እዩ። ኣሜን። ኣብቲ መዝሙር 90 ሙሴ እቲ ናይ እግዚኣብሔር ሰብ ሓላፊ ምዃነይ መታን ክፈልጥ፣ በቃ መዓልታተይ ክቆጽር ሓግዘኒ እንዳበለ ናብ እግዚኣብሔር ክጽሊ እንከሎ፣ ኣንጊሁ ጸጋ ክጸግብ፣ ዘመኑ መታን ጽቡቕ ክኾነሉ ናብ እግዚኣብሔር ክምዕቆብ እንከሎ ንሪኦ ማለት እዩ። ኣምላኽ ይመስገን። ኣብቲ ካልኣይ ጴጥሮስ እውን ኣብቲ መዝሙር 90 ሓንቲ መዓልቲ ከም 1000 ዓመት ከም ዝኾነ ጠቒሱ ኣሎ። ጴጥሮስ እውን ንዑ ጠቒሱ ሓንቲ መዓልቲ ከም 1000 ዓመት እያ፣ 1000 ዓመት ከዓ ከም ሓንቲ መዓልቲ ቅድሚ እግዚኣብሔር። ስለዚ እግዚኣብሔር ንተስፍኡ ከም ዘየደንግዮ፣ እግዚኣብሔር መጽእ ከም ዘሎ፣ ግለጽ ከም ዝኾነ ኣብኡ ነጊርና ኣሎ። እግዚኣብሔር ይመስገን። ኦኬ፣ ሶ ሓደ ካብቲ እቲ ናይ ቅልውላው ኢልናዮ ዘለና ወይ ካልኣይቲ ምልክታት ሲ ክሎዝሊ ብቐረባ ክንከታተሎ ክንሪኦ ክንክእል ኣሎና ኢልና ኣለና። ስለዚ ሓደ ካብ ምልክታት ናይ መወዳእታ ዘመን ምዕባለታት ናይ እስራኤል እዩ ማለት እዩ። ጎይታና የሱስ ክርስቶስ ባዕሉ ኣብ ማቴዎስ 24፣ ማርቆስ 13፣ ሉቃስ 29 ኣብዘን ኩሉ እንታይ ኢልና ኣሎ ማለት እዩ? ምስሉ ካብ ፍረ ኦም በለስ ተመሃሩ ኢልና ኣሎ። እታ ኦም በለስ እታ ክትኮን ከላ ጨነፍራ ምስ ለምለመ ቆጽላ እውን ምስ ጠጥዐ ክረምቲ ከም ዝቐረበ ፍለጡ፣ እዚ ኣስተውዕሉ እናበለ ነጊርና ኣሎ ማለት እዩ። እዚ እስራኤል ኣብዚ ናይ መወዳእታ ዘመን፣ ኣብዚ ናይ ዘመን ምቕናዕ ተባሂሉ ዘሎ ኮንሱሜሽን ዝረኽበሉ እዋን ኣብ ታሪኽ ናይዚ ናይ ስካቶሎጂ ዓቢ ዓቢ ቦታ እዩ ዘለዋ ማለት እዩ። ምናልባት ቅድሚ 1948 ዝነበረ ግዜ ብዙሓት ሰባት እንታይ ኢሎም እዮም ዝኣምኑ ነይሮም? እቲ እንታይ ዝበሃል እቲ ሪፕሌስመንት ቲዮሪ ዝበሃል ነይሩ። ሪፕሌስመንት ቲዮሪ እንታይ እዩ? ቤተክርስትያን ሕጂ እስራኤል ትበሃል የላን። እግዚኣብሔር ምስ እስራኤል ጉዳይ የብሉን። ጉዳዩ ምስ ቤተክርስትያን እዩ። እስራኤል ተባሂሉ ኣብ መጽሓፍ ቅዱስ ተጻሒፉ ዘሎ ጽሑፋት ኩሉ እንታይ ኢልና ክንርድኦ ዘለና? ቤተክርስትያን ወይ ከላይ ማሕበር ክርስቶስ ኢልና ኢና ክንርድኦ ዘለና እዩ ዝብል ነይሩ እቲ ሓሳብ ማለት እዩ። ግናኸ ስቲል እስራኤል እንታይ እያ? It's እስራኤል God's time clock ይብለና። እስራኤል ሲ ናይ እግዚኣብሔር ናይቲ ናይ መወዳእታ እዋናት ናይ ሰዓታት እንታይ እያ? መለክዒት መዐቀኒት እያ ማለት እዩ። ንእስራኤል ክሎዝሊ ክንሪኣ ኣለና። ምክንያቱ ጎይታና የሱስ ክርስቶስ ጨነፍራ ከም ዝለምለመ ቆጽላ እውን ምስ ጠጥዐ እንታይ ግበሩ ኢሉ? ክረምቲ ከም ዝቐረበ ፍለጡ ኢለና ኣሎ። እንደገና ከዓ ካብ ምስላ ኦም በለስ ተመሃሩ ኢሉና ኣሎ ማለት እዩ። ስለዚ እስራኤል እታ ናይ መወዳእታ ዘመን ሰዓት እያ። እዚ ናይ መወዳእታ ዘመን ሓደ ካብቲ ብቐረባ ክንከታተሎ ዘለና ማለት ኦቨር ኤግዛጀሬት ዝገብርዎ ኣለዉ፣ ክሰብክዎ ከለዉ፣ ክነግርዎ ከለዉ ገለገለ፣ ግን ኩሉ ግዜ ክሎዝሊ ኣተንቲቭሊ ክንሪኦ ኣዝዩ ኣገዳሲ እዩ። ኣብ ዝቕጽል ግዜ ገለገለ ነገራት ካብኡ እንዳልዓልና ክንርኢ ክንፍትን ኢና ማለት እዩ። ስለዚ ናይ ትንቢታት ተምሃሮ ከምኡ እዮም ኢሎም ጽውዋ ማለት እዩ። እቶም ኣስተምህሮ ምትኽኻእ ኣቐዲመ ከም ዝበልኩኹም እስራኤል ትበሃል የላን ኢሎም ደምዲሞሞ እዮም ነይሮም። ግናኸ ምስሉ ካብ ምስላ ኦም በለስ ተምሃሩ እንድሕር ዳ ኢልና እታ እስራኤል እታ ኦም በለስ ከም ዝኾነት ቃል እግዚኣብሔር ብንጹር ይነግረና እዩ ማለት እዩ። ኣምላኽ ይመስገን። ንዕኡ ኣንብባ ኣንብባ ኣቢልና ኣይ ቲንክ ሎሚ ብኡ ክንውድእ ማለት እዩ። እስራኤል እታ ፍረ ኦም በለስ ከም ዝኾነት ኣብ ሆሴ 9:10 ከምዚ ይብለና፣ ኣነ ንእስራኤል ኣብ በረኻ ከም ዘሎ ፍረ ወይኒ ረኸብክዎ። እዚ እግዚኣብሔር ከመይ ካብ ምድረ በዳ፣ ካብ ምድሪ ኣጻምእ፣ ካብቲ ናይ ባርነት ቦታ ከም ዘውፅኦም። ምክንያቱ ንኣብርሃም ተነጊርዎ እዩ ብንጹር ኣብ ዘፍጥረት 15 ን400 ዓመት ኣብኡ ከም ዝግዝኡ፣ ድሕሪኡ ከዓ እግዚኣብሔር ከም ዘውፅኦም፣ ናብታ ናይ ተስፋ ምድሪ ከዓ ከም ዝመልሶም። ስለዚ ንእስራኤል ኣብ በረኻ ዋላ ኣብ 32 ዘዳግም እውን ኢልና ኣሎ። ግደ ህዝቡስ ህዝቢ፣ ግደ እግዚኣብሔር ህዝቢ እሞ ያዕቆብ ድማ ክፍሊ ርስቱ። ኣብ ጽምዋ ባድማ ረኸቦ፣ ከበቦን ተኸናኸኖን፣ ከም መርዓት ዓይኑ ከዓ ሓለዎ እንዳበለ፣ ንስሪ ንጨጨውቱ ከም ዘንፍር ከምኡ ከዓ ኣኽናፍ ዘርጊሑ ከም ዝወሰዶም ናብቲ ናይ ተስፋ ምድሪ ከዓ ከም ዘእትዎም ይነግረና ማለት እዩ። ኣምላኽ ይመስገን። ስለዚ ኣብዚ ከዓ ኣነ እስራኤል ኣብ በረኻ ከም ዘሎ ፍረ ወይኒ ረኸብክዎ። ነቦታትኩም ከምቲ እትብኮር ኦም በለስ ዘሎ ቀዳማይ ፍሬ ርኤኽዎም። ስለዚ እስራኤል ንእግዚኣብሔር እንታይ እዩ? ከም እትቡከር ኦም በለስ ዘሎ ፍሬ ከም ዝኾነ፣ እቲ ኦም በለስ ዝብል እስራኤል ቀጥታ ከም ዘመልክት ንርኢ ማለት እዩ። እቲ ምስ ኣብርሃም ዝተኣትዎ ኪዳን ዘለኣለማዊ ኪዳን እዩ፣ ኣምላኽ ይመስገን። ስለዚ እግዚኣብሔር ነቲ ናይ ምስ እስራኤል ዝነበሮ ኪዳን ክጠልሞ ኣይኽእልን እዩ። ካረንትሊ ሕጂ ክብለኩም ከለኹ ተረባሕቲ እቲ መንፈሳዊ ረብሓታት ከይኮኑ ይኽእሉ እዮም ኣብዚ እዋን እዚ ማለት እዮም። ዳርኣናዮ ክንሪኦ ኢና። ግን ነቲ ናይ እግዚኣብሔር በረኸት ግን ስቲል እቲ በረኸት ኣብርሃም ኣብ ልዕሊኦም ስለ ዘሎ፣ ናይ እግዚኣብሔር ተስፋ ከዓ ዘይጥለም ኣብ ዘፍጥረት ምዕራፍ 15 እንድሕር ዳሪናዮ፣ እግዚኣብሔር ነቶም መስዋእቲ ኣመናጺሩ ምስ ኣቐመጠሲ እንታይ ገይሩ? እግዚኣብሔር በይኑ እዩ በቲ ማእከል እቲ መስዋእቲ ሓሊፉ ማለት እዩ። ኪዳን ክንብል ከለና ብቐዳማይ ኣብቲ ናይ መርዓ እንድሕር ዳ ነርኩም ኮንኩም ጽቡቅ ጌርና ርኢና ነርና ብዛዕባ እዚ ማለት እዩ። ስለዚ ኪዳን ትገብር ከለኻ እንታይ ኢኻ ትገብር? ጭንዳሕ ትገብር፣ ማእከል እቲ ጭንዳሕ ትሓልፍ። እንታይ ኢኻ ትብል ኣለኻ? ብሞተይ ኪዳን ይኣቱ ኣለኹ ትብል። ኣብርሃም ግን ምሉእ መዓልቲ ክሕሉ ውዒሉ ማለት እዩ። ምስ እግዚኣብሔር ብኡ ክሓልፍ ኢሉ ትኻስ ምስ ወሰዶ፣ ድንገት እግዚኣብሔር ብኡ ሓሊፉ ኪዳን ኣትዩሉ፣ ኣንኮንዲሽናል ዝኾነ ማለት እዩ። እቲ ኪዳን ብእግዚኣብሔር ደኣሉ ተኣትዩ እምበር ኣብርሃም ኣብኡ ኮንትሪቢሽን ኣይነበሮን። ስለዚ ኣብ ሚክያስ 7:1 እውን፣ ኣነ ከምቲ ፍረ ቀውዒ ምስ ተቐንጠበን ከምቲ ድሕሪ ምብታኽ ወይኒ ቀሪብ ምስ ተቐረመን ዝብላዕ ዘለላ ዘይብለይ ኮይነ እሞ ወይለይ፣ እታ ነፍሰይ እተተመነየታ በኹሪ ፍረ በለስ እኳ የላን እንዳበለ እቲ ካብ እስራኤል እውን እቲ ዝድለ ፍረ ከም ዘይረኸበ ይነግረና ማለት እዩ። ኤርምያስ ምዕራፍ 2 እውን እስራኤል ንእግዚኣብሔር ዝተቐደሰ በኹሪ ቀውዑ ነበረ፣ ዝበልዕዎ ዘበሉ ኩሎም ይዕግቡ፣ ሕሰም ድማ ክወዶም ይብል እግዚኣብሔር። እንታይ ዘርእየናኡ? በኹሪ ቀውዒ ናይ እግዚኣብሔር። እግዚኣብሔር ሲ ንግብፂ በኹሪ ግብፂ ወቂዑ ንእስራኤል ከም በኹሪ ወሲዱ፣ ኣምላኽ ይመስገን። ዳትስ ዋይ ከዓ እንታይ ዝብለና ዘሎ? በኹሪ ቀውዑ ከም ዝነበረ ዝነግረና ዘሎ። በኹሪ ቀውዑ ጥራይ ዘይኮነ ግን፣ እንታይ እዩ ኣብኡ ዘመልክተና? ዝበልዕዎ ዘበሉ ኩሎም ይዕግቡ። ብዙሕ ግዜ ኣብ ልዕሊ እስራኤል ብዙሓት ገዛእቲ፣ ብዙሓት መለኽቲ እንታይ ይገብር ነይሩ? የተንስእ ነይሩ እግዚኣብሔር ማለት እዩ። ክብድሉ ከሎ፣ ክሓጥኡ ከሎ፣ ኣብ ደይምእዛዝ ክኣትዉ ከሎ እግዚኣብሔር ክቐጽዖም፣ ክመልሶም ፍቕሪ ስለ ዝኾነ፣ ካብ ፍቕሩ ዝተላዕለ ኩሉ ግዜ እግዚኣብሔር እንታይ ይገብር እዩ? ይቐጽዕ እዩ። ክብሪ ንኣምላኽ ይኹን። ግናኸ ዝዕግብዎ ዘበሉ ኩሎም እንታይ ክኾኑ እዮም? ክጠፍኡ እዮም ይብለና ማለት እዩ። ፋይናሊ፣ ጽውኦም ስጋብ ዝመልኡ ደኣሉ ዝጥቀመሎም ከም ሸበጥ እምበር፣ መወዳእቱ እግዚኣብሔር ንዓኣቶም እንታይ ይኾኖም እዩ? ይለዓሎም እዩ። ንዓኣቶምን እንታይ ይገብሮም እዩ? ይትንስኦም ከም ዝኾነ ኣብኡ ንርኢ ማለት እዩ። ክብሪ ንኣምላኽ ይኹን። እስኪ የሱስ ጎይታ እዩ። እንቅጽሎ ኢና። እዛ እስራኤል ከም ምልክት መወዳእታ ዘመን ትብል ሓሳብ ክንቅጽላ ኢና። ኣምላኽ ይመስገን። እስራኤል ኢንድ ታይም ክሎክ ከም ዝኾነት፣ ናይ መወዳእታ ዘመን ሰዓት ከም ዝኾነት፣ ብቐረባ ከዓ እቲ ምዕባለታት ክንከታተሎ ከም ዘለና ማለት እዩ። እንደገና እውን፣ ኣብዚ እዋን እዚ ኤቭሪቲንግ ሬዲ ገይሮም ነታ ቤተ መቕደስ ንምስራሕ ማዕረ ክንደይ ተዳልዮም ከም ዘለዉ፣ ክንሪኦ ኢና ማለት እዩ። እግዚኣብሔር ይመስገን። ናይ መወዳእታ ዘመን ፍጻሜ ምልክት እሳ እታ ዝዓበየት ምልክት ስለ ዝኾነት። ሃሌሉያ። ኢየሱስ ጎይታ እዩ። ጎይታ ንባርኸካ ኣሎና። እግዚኣብሔር ዓብዪ ተመስገን። እግዚኣብሔር መንፈስና ከተንቅሖ ብዛዕባ እዚ ዘመን ኢንድ ታይም ትነግረና ስለ ዘለኻ ተመስገን። እግዚኣብሔር ኣቦ ነቲ ታይምላይን ነቲ ናይ ግዜ ሕንጻጽ ብዝግባእ ከነንብቦ መታን እግዚኣብሔር ኣቦ ኣጽሪና ክንርኢ ንዒንትና ብኩሕሊ ክትኩሕለና ንጽሊ ኣሎና። ብርሃን ቃልካ ክትበና ብሽም የሱስ ክርስቶስ ንጽሊ ኣለና። ኣነጺርናን ኣብሪህናን መታን ክንርኢ እግዚኣብሔር ኣቦ ናትካ ረድኤት የድልየና ኣሎ። ብጎይታናን መድሓኒናን ብየሱስ ክርስቶስ ያው ሽም ኣሜን። እግዚኣብሔር ይባርኽኩም። ተባረኹ።